ሰላምን ጥዕናን ኣብዘለኹምን ምናየልኩም ካብ ስቱድዮ መስትያት ቤትና ምሳኹም ዘለኹ ዘካርያስ ክብረ ኣበየ ናይ ሎም ረቡዕ 30 ታሕሳስ 2020 መደብና ሕጂ ይጅምር ኣሎ። ዝተፈላለዩ ኣብ ሃገርናን ኣብ ዘባናን ዝተፈፀሙ ዓበይቲ ፍፃሜታት ክቐርቡ እዮም። ሰናይ ምክትታል። ትማሊ 29 ታሕሳስ 2020 ብኣቆፃፅራ ሃገርና ከባቢ ሰዓት 10 ምሸት 67 ኤርትራውያን ዝርከብዎም 130 ስደተኛታት ካብ ሊብያ ናብ መዕርፎ ነፈርቲ ከተማ ኪጋሊ ርዋንዳ ከምዝኣተዉ ካብ ርዋንዳ ዝተፈነወ ዜና ይሕብር። እዞም 27 ትሕቲ ዕድመ ህፃናት ዝርከብዎም ስደተኛታት ኣብቲ ሃገር ድሕሪ ምእታዎም በቲ ለበዳ ኮሮና ቫይረስ ንምክልኻል ዝውሰድ ዘሎ ናይ ጥንቃቐ ሕጋዊ መስርሕ ክሓልፉ ስለ ዝግባእ ብቐጥታ ናብ ዝተመደበሎም ናይ መወሸቢ ሆቴል ከምዝኣተዉ እውን እቲ ዝወፀ ዜና ወሲኹ ይሕብር። እዞም ሕጂ ካብ ሊብያ ናብ ሩዋንዳ ኣትዮም ዘለዉ ስደተኛታት ሓምሻይ ዙር ናይቶም በብእዋኑ ናብ ሩዋንዳ ክግዕዙ ዝፀንሑ ስደተኛታት እዮም። ቅድሚ ሕጂ ሩዋንዳ ምስ መንግስቲ እስራኤል ብምትሕብባር ካብ እስራኤል እውን ንሓያሎ ኤርትራውያን ስደተኛታት ናብ ሃገራ ከምዝኣትዉ ገይራ ነይራ። እንተኾነ እቶም ካብ እስራኤል ናብ ሩዋንዳ ዝኸዱ ስደተኛታት መብዛሕትኦም ናብ ኡጋንዳን ካልኦት ሃገራትን እዮም ፋሕፋሕ ኢሎም። እታ ካብ ዓመተ 2000 ዓመተ ምህረት ጀሚራ ብፓውል ካጋሜ ትምራሕ ዘላ ሩዋንዳ ኣዝያ ንእሽቶ ኣፍሪቃዊት ሃገር ኮይና ኣዝዩ ቁልጡፍ ዝኾነ ቁጠባውን ማሕበራውን ዕቤት ተርኢ ዘላ ሃገር ምዃና እዩ ዝንገረላ። እዛ ሃገር ድሕሪ ኣብ ዓመተ 1994 ኣብ ሒደት መዓልትታት ዝረኣየቶ ዓሌታዊ ህልቂት ናብ ጎደና ሰላምን ምክብባርን ተሰጋጊራ ናብ ምዕባለ ትምርሽ ዘላ ትመስል። ይኹን እምበር ገለ ነቐፍቲ እውን መራሕቲ ሃገር ፖለቲካዊ ነፃነት ከምዘይህብን ንተቃወምቱ ሕማቅ ስጉምቲ ከምዝወስድን ይዛረቡ። ብሓፈሻ ግን ሩዋንዳ ከም ሃገር ኣብዚ እዋን ዓብ ዘላ ዝገበረት ሃገር እያ። ወፃእተኛታት ኣውፈርቲ እውን ዓይኖም ዘውድቑላ ብፅሬታ እውን ካብ ኣፍሪቃ እታ ብቐዳምነት እትስራዕ ውሕስነት ዘለዋ ሃገር እያ። ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና መንግስቲ ኢትዮጵያ ንሱዳን ግብረ መልሲ ክህብ ምዃኑ ኣጠንቂቑ። መንግስቲ ኢትዮጵያ ነዚ ዝበለ ትማሊ ሰሉስ ኣብ ዘውፅኦ መግለፂ ኮይኑ ሱዳን ንኸባቢታት ኣልፋሽቃ ተቆፃፂረ ድሕሪ ምባላ እዩ። ናይ ሚኒስትሪ ጉዳያት ወፃኢ ወሃቢ ቃል ዝኾነ ኣምባሳደር ዲና ሙፍቲ ሱዳን ዶብ ሰጊራ ኣብ ኢትዮጵያ ተወሰኽቲ መሬት ምቁፅፃር ደው እንተዘየቢላ መንግስቱ ዓፀፋ ምላሽ ክህብ ምዃኑ ኢትዮ ኤፍኤም ሬድዮ 107.8 ገሊጻ። እቲ ብሚኒስተር ጉዳያት ወፃኢ ኢትዮጵያ ደመቀ መኮንን ዝተመርሐ ልኡኽ ሰላም ኣብ ሱዳን ከካይዶ ፀንሐ ዝርርብ ብዘይፍረ ከም ዝተበተነ ኣቐዲሙ ተገሊጹ እዩ። ዝሓለፈ ሶኒ ሓደ ላዕለዋይ ኣዛዚ ሰራዊት ሱዳን ሰራዊቱ ኣብ ትሕቲ ምምሕዳር ኢትዮጵያ ፀኒሑ ንዝበሎ ሓደሽቲ ቦታታት ከም ዝመለሰ ሓቢሩ ነይሩ። ነዚ ተኸቲሉ ኣምባሳደር ዲና ሙፍቲ ሱዳን ንስቕታን ትዕግስትን ኢትዮጵያ ከም ድኽመት ክትምዝምዞ ከምዘይብላ ኣተሓሳሲቡ። ንሱ ቀፂሉ ሰራዊት ምክልኻል ኢትዮጵያ ልኡላዊ መሬትን ምክልኻል ኣብ ሰሙን 7 መዓልትታት ኣብ መዓልቲ ከዓ 24 ሰዓታት ነቒሑ ግብረ መልሲ ንምሃብ ኣብ ተዳልኹም ዘሎ ኣጠንቂቑ። ኣምባሳደር ዲና ሙፍቲ ስም ሃገር ከይጠቐሰ ንሱዳን ብድሕሪት ኮይና ትደፍእ ካልእ ሃገር ኣላ ክብል እውን ተዛሪቡ። እታ ሃገር መን ምዃና ግን ክሕብር ኣይደለየን። ይኹን እምበር ዝተፈላለዩ ኢትዮጵያውያን ፀሓፍቲ መንግስቲ ግብፂ ንሱዳን ብድሕሪት ኮይኑ ኣጆኺ ይብላ ከም ዘሎ እዮም ዝግምቱ። መንግስቲ ግብፂ ነቲ ብኣስታት 5 ቢልዮን ዶላር ወፃኢታት ኣብ ኢትዮጵያ ዝህነፅ ዘሎ ዓብዪ ድጋ ካብ ፈለማኣት ሒዛ ክትቃወሞ ዝፀናሐት ሃገር እያ። ፈለክ ሰማያዊ ኒል ካብ ኢትዮጵያ ተበጊሱ ብሱዳን ኣቢሉ ናብ ግብፂ ዝኸይድ ኮይኑ ፈለክ ፃዕዳ ኒል ከዓ ካብ ኡጋንዳ ተበጊሱ ብሱዳን ኣቢሉ ናብ ግብፂ ይኣቱ። እዞም ክልተ ዓበይቲ ፈለጋት ኒል ካብ ኢትዮጵያን ኡጋንዳን ተበጊሶም ኣብ ርእሲ ከተማ ሱዳን ኣብ ካርቶም እዮም ዝተሓዋወሱ። በዚ ከዓ ብፍላይ እታ ሙሉእ ብምሉእ ኣብ ምድረ በዳ ዝተደኮነት ግብፂ እቲ ካብዘን ሃገራት ፈልፊሉ ናብ ሃገራ ዝውሕዝ ማያት ዓብ ትርጉመያ ትህቦም። ግብፂ ብዘይ ማያት ፈለግ ኒል ህይወት ክትሰኩዕ ብፍፁም ኣይትኽእልን እያ። ኢትዮጵያ ከዓ እቲ ካብ ሃገራ ዝፍልፍል ማይ ንገለ ክፋሉ ዓቂባ ንፀዓታዊ ፀዓት ከተውዕሎ ስለ ዝወሰነት ኣብ መንጎ ኢትዮጵያን ግብፅን ምፍሕፍሓት ክርአ ፀኒሑ እዩ።
ሱዳን ውን እንተኾነ በቲ ኣብ ኢትዮጵያ ዝህነፅ ዘሎ ዲጋ ሕጉስቲ ይኮነትን ኣብ ዝሓለፈ ቁረብ ኣዋርሕ መራሒ ኣሜሪካ ምስ ኢትዮጵያ ብዛዕባ እቲ ዲጋ ሓደ ምስጢራዊ ውዕል ነይርኒ ኢትዮጵያ ግን ቃል ኣይሓለወትን ስለዚ ቁጥዐ ግብፂ ይርዳኣኒ እዩ ግብፂ እንተኽኢላ ውን ነቲ ዲጋ ከተፍርሶ ኣለዋ ክብል ድሕሪ ምዝራቡ ዓብዪ መዛረቢ ርእስቲ ኮይኑ ነይሩ ብዙሓት ተንተንቲ ፖለቲካ ከም ዝብልዎ እዚ ሕጂ ኣብ ኢትዮጵያ ብኩሉ መኣዝን ተወሊዑ ዘሎ ኩናት ንግብፂ ከም ዘሐጉሳን ግብፂ እቲ ኣብ ኢትዮጵያ ዘሎ ዕገርገር ክቕፅል ከም እትደሊ የረድኡ ሱዳን ከዓ ንረብሓኣ ንምሕላው ኣብ ጎድኒ ግብፂ ክትስለፍ ባህርያዊ ነገር ኮይኑሎ ምስ ምምፃእ ኣብዪ ኣሕመድ ሎሚ ብሓፈሻ መላእ ቀርኒ ኣፍሪቃ ኣብ ነውፂኣ ትርከብ ዘላ ሱዳን ምስ ኢትዮጵያ ሶማል ምስ ኬንያ ኤርትራን ፈደራል መንግስቲ ኢትዮጵያን ምስ ትግራይ ኣብ ውሽጢ ኢትዮጵያ ኣብ ዝተፈላለያ ክልላት ዓሌታዊ ግጭት ኮታስ መትሓዝን መጨበጥን የብሉን መራሕቲ ሃገራት ዞባ ቀርኒ ኣፍሪቃ ሕጂ እውን ካብ ሕሉፍ ከይተማሃሩ ተወሳኺ ናይ ጥሜት ኩናትን ድኽነትን ታሪክ ይደግሙ ኣለው እቲ ሓለቓ ዞባ ቀርኒ ኣፍሪቃን ጎብለል ዞባናን ክኸውን ፈንጠርጠር ዝብል ዘሎ ውልቀ መላኺ ኢሳያስ ኣፈወርቂ ጠንቂ ዝኩሉ ተፈጢሩ ዘሎ ዕግርግራት እዩ ነቲ ዕሸላዊ ባህሪ ከም ዘለዎ ዝንገረሉ ኣብ ዝወዕሎ ዘይሓድር ቀዳማይ ሚኒስተር ኢትዮጵያ ኣብ ትሕቲ ቁፅፅሩ ስለ ዘእተዎ ኢሳያስ ብኢደ ዙር ብዙሕ ነገራት ይፍፅም ኣሎ መንግስቲ ፈደራል ኢትዮጵያ ነቲ ኣብ ማዕቀብ ተሸኺሉ ከም ባሕታዊ ንበይኑ ኣብ ዓዲ ሓለወት ዓፂኡ ዝነበረ መላኺ ዳግማይ ትንፋስ ንኽሰኩዕ ብዙሕ ፅዒሩ እኳ እንተኾነ ሕጂ ግን ገበናት ኩናት ስለ ዝፈፀመ እቲ ኣብ ኤርትራ ዝነበረ ማዕቀብ ናብ ኢትዮጵያ ክወርድ ምዃኑ ናይ መዓልቲ ጉዳይ ጥራሕ ከም ዝኾነ ዘእንፍቱ ፖለቲካዊ ምዕባለታት ይረኣዩ ኣለው ኣብቲ ክሳብ ሕጂ ንክልተ ኣዋርሕ ዝቕፅል ዘሎ ሕንፍሽፍሽ ብዙሓት ሰላማውያን ሰባት ሂወቶም ስኢኖምን ሰብኣዊ መሰላቶም ተጋሂሱን ስለ ዝኾነ ፅባሕ ንግሆ ተሓታቲ ዝኸውን ኣካል ክህሉ ምዃኑ ፍሉጥ እዩ ዓለማዊ ሕጊ ጥሒሱ ኣብ ሃገሩ ተዓቒቦም ንፀንሑ ኤርትራውያን ስደተኛታት ናብቲ ሃዲሞም ዝገደፍዎ ስርዓት ሃገሮም ኣሕሊፉ ብምሃቡ እውን ኣብ ልዕሊኦም ገበን ብምፍፀሙ ከዓ ካልእ ፅባሕ ዝሕተተሉ ዓብዪ ኣርእስቲ እዩ ኣብዪ ኣሕመድ ብቕዲ ኣመራርሓ ኢሳያስ ንኢትዮጵያ ክመርሓ ይፍትን እኳ እንተሎ ዝሰልጦ ግን ኣይመስልን ነቶም ኣብ ዝተፈላለየ ሓዊ ዝጠብሶም ዘሎ ሰራዊት ደጊሙ ናብ ሱዳን ወሲዱ ከየቃልሶም ከዓ ዓቕሙ ገምጊሙ ስለ ዘሎ ኣብ ዓብ ውጥረት ኣትዩሎ ክቡራት ተኸታተልቲ መስትያት ቤትና ንሎም ዘዳለናዮም ዜናታት እዚኦም ክሰምዕዎም ፀናሕኩምም ነይሮም ፅባሕ ብካልእ ኣርእስቲ ክንራኸብ ኢና ብሩኽ ቅንያት ኣውደ ኣመድ ንኩልኹም ንምነየልኩም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ኣታወኺ ግና መሰለይ ፍትሒ